ሃይማኖት ዶ ፍቕሪ፣ ፍቕራዊት ዛንታ፣ ሓሙሻይ ክፋል። ዓወትን ሰናይትን ማራ ሰንበዱ። ታክሲ ብምጽዋዕ ተቐላጢፎም ናብ ሕክምና ወሰድዋ። እንታይ በሃል ወደይ፣ ኣብ ምንታይ ጉዳይ ኣትየ በለ ዓወት። ከም ዝሪኣ ዘለኹ ክትጽለለካ እያ። ስለዚ እዚ ዝሓሰብናዮ ጉዳይ ከነቋርጾ ኣለና። ከምታ ዝበለታ ብሓቂ ተሓሊላ እንተኾንካ፣ ክሳብ ትምርዖ ወይ ብምሉእ ካብ ልባ ክሳብ ትወጽእ ብፍጹም ምስ ጓል ክትርእየካ የብላን በለት ሰናይት። ሓቅኻ ሰኑ፣ ከም ዝሪኣ ዘለኹ ንሽሙ እያ እምበር ተሓጽያ ዘላ፣ ልባስ ምሳይ ዘሎ። ግንባራ ኣሻሺጎማ ጸኒሓ ምስ ተበራበረት ሄለን፣ ኣበይ ዘለኹ በለት። ሕክምና ኢኺ ዘለኺ ሄሉ፣ ከመይ ኮንኪ ኸ ደሓን ዲኺ? እንዳበለ ዓወት ናብኣ ቅርብ በለ። ንሰናይት ምስ ረኣየት እንታይ ከም ዘጋጠማ ክዝከራ ጀመረ እሞ፣ እንታይ ትገብር ኣላ ምሳኻ? ኪዲ ውጽእ በላ። ዓወተይ ከመይ ኢልካ ፍቕሪ ጀሚረ ትብለኒ? እንዳበለት ካብቲ ደቂሳትሉ ዝነበረት ዓራት ብድድ ክትብል ሓሲባ እኳ እንተነበረት፣ ርእሳ ስለ ዘቀዘዋ ኣይከኣለትን። ግንባራ እውን ምስ ዳህሰሰት፣ ገለ ነገር ተለጢፉ ከም ዘሎ ተረድኣ እሞ፣ እንታይ እዩ እንዳበለት ምስ ሓተተት፣ ምስ ወደቀት ምስቲ ጣውላ ስለ ዝተጋጨወት ብኸምኡ ከም ተለጠፈት ምስ ሓበርዋ፣ ብዙሕ ግዲ ኣይገበረትሉን። እምበርከ ካብ ቃንዛ ንላዕሊ ዓወትን ሰናይትን ብሓንሳእ ደው ኢሎም ምርኣያ የሕሲብዋ እዩ። ገዛ ምስ ከደት ስድራኣ ንዝረኣይዎ ክኣምንዎ ኣይከኣሉን። ክትወጽእ ሰላም ከም ዘይነበረት ሕጂ ተዓሻሺጋ ምስ ረኣዩ ማራ ሰንበዱ። ጓለይ ጓለይ በለት ኣዲኣ። ኣንቲ እንታይ ረኺቡኪ ኢላ ብዙሕ እኳ እንተ ተዛረበታ፣ ሄለን ግዳ ክትምልሰላ ኣይተረኣየትን። ደኺመ ስለ ዘለኹ ክድቅስ ኢላ ናብ መደቀሲኣ ሓለፈት። ኣቦኣ ምናልባት ንሕና ዘይፈለጥናዮ ሕጹያ ይግድላ ክህሉ ኢሉ ስለ ዝተጠራጠረ እንተ ተዛረቦ እኳ፣ ዋላ ደኣ ጸገማ እንታይ ምዃኑ ኣጸቢቑ እንተፈለጠ፣ ነቦኣ ግና ልዕሊ ማንም ሰብ ከም ዘፍቅራ፣ ከም ዘኽብራን ብጌጋ በዲልዋ ከም ዘይፈልጥ ስለ ዝሓበሮ፣ ብልሓት ናይ ጓሎም ክርድኦም ኣይከኣለን። ዝኾንክዮ ንገርና ደጋጊሞም እንተበልዋ፣ ብጀካ ዋላ ሓንቲ ምባል እውን ካልእ ክትምልስ ኣይተረኣየትን። ስምዕኒ እንዶ በላ ዓወት ንሄለን፣ ማዕረ ክንደይ ከም ተፍቅርኒ ሕቶ ኣየድልዮን እዩ። የዋጸኒ ኢልኪ እንተስ ተረዲእኪ ጌርክዮ እንተስ ከይተረድኣኪ ተሓጺኺ ኣለኺ ምሽ? እሞ ክልተ ክልተ ርኢኻ ይኽወን ድዩ? ወይ ስለ ዘይተመርዓኹም ገዲፍክዮም ናባይ ምጽእ እሞ ተረዳዲእና ጉዳይና ክንፈትሕ፣ ወይ ከኣ ኩሉ ከም ዘለዎ ተቐቢልኪ ህይወትኪ ምርሒ። እምበር ንስኻ ምስ ጓል ክሳብ ትምርዖ ክርእየካ ኣይደልን እየ ገለ እንዳበልኪ፣ ቀዳማይ ነገር ንነብስኺ ኣይትጉድኢ። ካልኣይ ነገር ከኣ ኣነ እውን ህይወት ስለ ዘለኒ ህይወተይ ክመርሕ፣ ኣመና ንዓይ ይጥዓመኒ ጥራሕ ኣይትበሊ ኢሉ ኣትሪሩ ተዛረባ። ኩሉ ክትብሎ ዝጸናሕካ ጽቡቕ ኣለኻ ዓወተይ። የግዳስ በቃ ክሳብ ካብ ልበይ ዘውጽኣካ ተሓባበርኒ ዝብለካ ዘለኹ ንተፍቅሮ ሰብ መስዋእቲ ክትከፍል ኣይግብኣካን ድዩ? ፈትየ ድዩ መሲሉካ ከም ዝኸውን ዘለኹ? ብሓቂ ዲኻኸ ምስ ሰናይት ፍቕሪ ጀሚርካ ምስ በለቶ፣ ኢሂ እወ ክብለኪ እሞ ሕጂ ኸኣ ነብስኺ ክትስሕቲ ዲኺ ደሊኺ? ኣይጀመርናን። ኣነስ ከኣ ምስ ካልእ ሰብ እንተኾይነ ክትርስዕኒ ኢኺ ኢለ እምበር፣ ደሓር ከኣስ ድሕሪ ሕጂ ቀልጢፈ ዘፍቅር ኮይኑ ኣይስምዓንን እዩ። ስለዚ ክልተ ምርጫ ኣለኪ። ቀዳማይ ምስ ሕጹይኺ ተመርዒኺ ክትነብሪ፣ ኣይ ምስኡ ኣይከውንኒ ትብሊ እንተኾንኪ ከኣ ናብ እምነተይ ትመጺ ሽዑ ምሳይ ትነብሪ። ስለዚ ክሳብ ትምርዓዊ ኣብ ጎንኺ ኣለኹ ምስ በላ፣ ድሮ ኣብ ሓሳብ ኣትያ ስለ ዝነበረት ብድሕሪ እንታይ ይብላ ኣሎ ኣየቕለበትሉን። ኣመና ኣዋጣሪ ፈታኒ ነገር እዩ ነጊርዋ። ሕጂ እዩ ኣብዩ መስገደል በለት። ነየናይ ክመርጽ? ንፍቕሪ ዶ ንሃይማኖት? ሃይማኖት ብዘይ ፍቕሪ ዶ ፍቕሪ ብዘይ ሃይማኖት? ኣየናይ ይሓይሽ በለት ማራ ተወጢራ ምስ ረኣያ። ከም ሳልሳይ ኣማራጺ ኸኣ ካብ ቅድመኺ እንተተሰወርኩኸ በላ። ካብ ቅድመኺ ክስወር ክትብል ከለኻ እንታይ ማለትካ እዩ? ማለተይ ደኣ ናብ ስደት እንተኸድኩኸ ቁሩብ ይፈኩሰኪ ዶ ምስ በላ። ኣታ እንታይ ክትረክብ ወደይ? ኣብዛ ጥቓይ ከለኻ እንዳናፈኩኻስ ካብ ቅድመይ ተሰዊርካ ደኣ ጨርቀይ ክድርቢ ዲኻ ደሊኻኒ? ደድሕሬኻ ኸኣ ይመጽእ በለቶ። ሄሉ፣ ዋላ ሓንቲ ክትርድእኒ ኣይከኣልክን። እሞ ሕጂ ከመይ ከመይ ክኾነልኪ ኢኺ ትደልኒ ዘለኺ? ከመይ ዶ? ጽቡቕ፣ በቃ ክሳብ ዝምርዖ ደዊልካ ተዕለኒ፣ ሓንሳብ ሓንሳብ ከኣ ምሳይ ሻሂ ትሰቲ፣ በቃ ከምዚታት ምስ በለቶ፣ መርዓኺ ሓቀይ ብሕጂ 6 ወርሒ'ዩ ተቖጺሩ፣ እንታይ ክትገብሩ ማዕረ ክንድኡ ተናውህዎ? ንሱ ነዊሕ ታሪኽ ስለ ዘለዎ ካልእ ግዜ ጽቡቕ ጌርና ክነዕልል ኢና። ብዝበልኩኻ ተሰማሚዕኻ ዲኻ? ደሓን ንሱስ ቀስ እንዳበልኩ ክርኤ፣ ንስኺ እውን ዘዋጻኪ ጽቡቕ ጌርኪ ሕሰብሉ በላ እሞ ተተሓሒዞም ካብቲ ካፈ ወጹ። ስማዕ በሎ ሰናይ ንዓወት፣ ብተደጋጋሚ ምስ ሄለን ይርእየካ ኣለኹ። ዋላ ደኣ ተፋቐሩ ደኣ እምበር፣ ሕጂ ናተይ ኮይና ኣላ። ቁሩብ ከም ወዲ መጠን ክትርድኣኒ ዘይትፍትን? ልባ ምሳኻ እዩ እምበር ዘሎ ብፍጹም ምሳይ የለን። ብተደጋጋሚ ተዛሪበያ ክትሰምዓኒ ኣይከኣለትን። ካይገድፋ ከኣ ብጣዕሚ ኣፍቂረያ ዘለኹ ምስ በለ፣ ጽቡቕ እንዲኻ ዘለኻ ሰናይ፣ ኣነ ምሳኻ ንክትሕሉ እየ ዝጽዕር ዘለኹ። ልቢ ሄለን ግና ኣመና ተሪሩ። ኣነ ንባዕለይ ኣብ መንጎ ተቐርቂረ ዓቕለይ ጸቢቡኒ ዘሎ። ግና ኣብ መንጎና ሕጂ ዋላ ሓንቲ ነገር የለን። ከም ሓፍተይ ንኸይትጉዳእ እየ ዝከናኸና ዘለኹ። ዓቕሊ ጌርካ ብትዕግስቲ እንተ ተጸቢኻ ብምሉእ ልባ ክትመጽኣካ እያ። ስለዚ ክሕግዘካ እንተ ደሊኻ ዓቕሊ ግበር ስለ ዝበሎ ተረዳዲኦም ተፈላለዩ። ህይወት ብኸምዚ እንዳቐጸለት ናይ መርዓ ግዜ ወርሒ ስለ ዝተረፎ ሸበድበድ ኮነ። ኣብ ሆቴል ክንገብሮ ስለ ዝበሉ ብዙሕ ላዕልን ታሕትን እኳ እንተዘየድለዮ ንመርዓት ዘድልያ ነገር ከም ቬሎ፣ ክዳውንቲ፣ ጫማታት፣ ነብስኻ ምጽባቕ ዋላ ደኣ ንሄለን ከምቲ ዝድለ እንተዘይሐጎሳ ስድራኣ መሓዙታን ጎጎቲሎም እንዳወሰዱ መርዓት መርዓት ከም ትመስል ገበርዋ። ኣብ ነፍሲ ወከፍ ክዳን ትዕቅነለን ንብዓታ ኣፍሰሰትለን። እምበርከ ዕለተ መርዓ እንዳተቓረበ ኣብ ዝመጸሉ እዋን ምስ ዓወት ዝነበራ ርክብ ካልእ መልክዑ ከም ዝሕዝ ስለ ዝተፈለጣ፣ ሓንሳብ ሓንሳብ ስድራኣ እውን ኩሉ ተግባራታ ምስ ተዓዘብዋ ኣካይዳኣ ባህ ስለ ዘይበሎም እዚ መርዓ ክሳብ ይትረፍ ኣብ ዝብልሉ ደረጃ በጺሖም እዮም። እምበርከ ባዕላ መሪጻ ኣትያቶ ክንሳ ከምዚ ገዲድካ ብሓይሊ ኢዳ ጠምዚዞም ተመርዓዊ ከም ዝበልዋ ኣብ ክንዲ ዳስ ናይ መርዓ ናብ ናይ ሓዘን ዳስ ትኸይድ ዘላ ኩሉ ነገራታ ስለ ዘምሰላ። መርዓ 2 ሰሙን ክተርፎ ከሎ ዓወትን ሄለን ኣብ ካፈ ኮፍ ኢሎም እዮም ዘዕልሉ ዘለዉ። በል ዓወተይ፣ ሕጅስ ዝጨከንኩ እየ ዝመስል፣ ኣነ እኳ ይክእሎ ኣይብልን እየ፣ ንስኻኸ ክትክእሎ ዲኻ? ኣላ ሄሉ፣ ኣነ ቀደም ነብሰይ የእሚነያ እየ። ጓል ክትፈቱ ከላ ኣይትከኣልንያ፣ ክትጸልእ ከላ ኸኣ ከምኡ ክበሃል ሓቂ እዩ። ንስኺ ኢኺ እምበር ምቕባጽ ኣቢኽኒ ዘለኺ። ኣነ ግና ድሮ ቀቢጸኪ እንዴ፣ ንክትጸልእኒ እንታይ ክገብር ኣለኒ እንድዒ ምስ በላ፣ ኣላ ንስኻ ቀቢጸኪ ዲኻ ዝበልካ ሓሳዊ። ደሓር ከኣ ዓወተይ ዝገበርካ እንተገበርካ ኣይክጸልኣካን እየ። ኣነ ሓንቲ ዝገረመትኒ ነገር እንተሃልያ፣ ምስዚ ኩሉ ርክብናስ ሓንቲ መዓልቲ ከንፈረይ ስዒምካኒ ኣይትፈልጥን። በቃ ንስኻ ከይጠዓምካዮ ካልእ ሰብ ክጥዕሞ ማለት እኮ እዩ ምስ በለቶ፣ ክሳብ ሕጂ ንሱኸ ኣይሰዓመክን ድዩ? ምናልባት ድሕሪ 2 ሰሙን መርዓና እምበር ብጌጋ ከማን ከይትንክፈኒ ስለ ዝበልክዎ ቅርብ ኣይብለንን እዩ። ግዳ ሓቂ ሕጹይኺ ከም ተዓዘብክዎ ኣዝዩ ጥዑይ ለባም ሰብ እዩ። ስለዚ በጃኺ ሄሉ ይሕሸኒ ኢልኪ ካብ ከድኪ ከይተቐይምዮ ሓደራኺ ከይትከስርዮ ምስ በላ፣ ጽቡቕ ኣለኻ ዓወተይ፣ ናትካ ፍቕሪ የዕዊሩኒ ስለ ዘሎ እዩ እምበር ክንዳኻ እኳ እንተዘይኮነ ማራ እዩ ዝሓልየለይ ዝከናኸነኒ ምስ በለቶ፣ መቸም ኣብ ዝኾነ ሰዓት የሕሊፍኪ ኣይትህብንን ኢኺ ምሽ? ሕጂ እውን እንተኾነ እኮ ቅድመኻ ዝስራዕ የለን። እሞ ኣብ መርዓይ ክትመጽእ ዲኻ ዋላስ? ሕጂ ደኣ ግድን ከኣ እምበር ሓዚነ ዘይኮነ እንዳተሓጎስኩ እየ ዘፋንወኪ ምስ በላ፣ ኣታ ግናይ ሓቀይ ዶ ቀልጢፈ ክጽግዓልካ ትህወኽ ኣለኻ በለቶ ምእግርቱ እንዳቆንጠወቶ። ሰዓት እውን ምስ ተዓዘበት ከይተረድኣ ግዜ ስለ ዝኸደ ተተሓሒዞም ወጹ። መርዓ ኣተወ ኣተወ እንዳተብሃለ ከሎ ኣጋጣሚ ኣቦ መርዓዊ ብጽኑዕ ስለ ዝሓመመ ግድን ሱዳን ከይዱ ክሕከም ኣለዎ ስለ ዝተባህለ፣ ሓደ ሒዝዎ ክኸይድ ዝኽእል ሰናይ ጥራሕ ስለ ዝኾነ፣ ኣማራጺ ስለ ዝተሰኣነ፣ መርዓዊ ንሱዳን ነቦኡ ሒዝዎ ተበገሰ። ኩሉ ሰብ ክስንብድ ክሓዝን ከሎ፣ ዋላ ደኣ ነቦኡ ምሕረት እንተተመነየትሎም፣ እቲ ኣጋጣሚ ግና ንመርዓት ከሐጎሳ ኣይተረፈን። ሓሙሻይ ክፋል ነዚ ይመስል ነይሩ። እንተፈቲኹሞ ሓናጺ ርእይቶ ኣብ ታሕቲ ጸሓፉ። ሳብስክራይብ ግበሩ፣ ሼር ምግባሩን ኣይትሕመቑ፣ ላይክ እውን ሃቡ። ብሻድሻይ ክፋል ክሳብ ንራኸብ፣ ኣብ ዘለኹሞ ሰላምን ጥዕናን እንዳተመነኹልኩም ሰሰናዩ።